ኣዳመጽትና፣ ሎማዓንቲ ኩልፓሚያ ዘርእስታ ፊልም ሒዝናልኩም መጺና ኣለና። ንስኹም ከዓ ነዛ ፊልም ላይክ፣ ነዛ ቻነልና ድማ ሰብስክራይብ ብምግባር ኣበረታትዑና። ፊልምና እንትጅምር ኤማ ምስ ጓል 17 ዓመት ጓላ ኖዋ ብሓደ እናተጓዓዛ ንርኢ። ኣብዚ ሰዓት እዚ ድማ ኖዋ ኣብ ጽቡቕ ስምዒት ከም ዘየላ ንርዳእ። መንቀሊ እዚ ድማ ኤማ ሓደ ሃብታም ሰብኣይ ተመሪዓ ናብ ገዝኡ ኸይደን ምስኡ ንኽነብራ ምውሳና እዩ። እንተኾነ ግና ኖዋ ህይወት ኣቕልል ኣቢላ ብምንባር ትፍለጥ ስለ ዝነበረት ከምዚ ዝዓይነቱ ናይ ሃፋትም ህይወት ክትነብር ኣይትደልን። ኣብኡ ክትነብር ከም ዘይትደሊ ነዲኣ እንትትነግራ ግና ዕድሚኣ 18 እስካብ ዘይመልአት ዝውሳነ እዚ ክትውስን ከም ዘይትኽእል ትነግራ። ድሕሪ እዚ ድማ እዚ ሃብታም ሰብኣያ ናብ ዝርከበሉ ዓብዪ ገዛ የምርሓ። ኣብኡ ምስ በጽሓ ሰብኣይ ኤማ ንኖዋ ብጽቡቕ ክቀባበላ ዋላ እንተፈተነ ንሳ ግን እስካብ ሕጂ ሕርቃና ኣይነፈሰላን። ኩሉ ሻዕ ኣብ ጥቕአን ሰራሕተኛታት ዘይሰኣኑ ስለ ዝመስሉ ድማ ኖዋ ሕርቃና እናወሰኸ ይኸይድ። ኤማ ንኖዋ ናብ ክፍላ ንኽትከይድ ትነግራ እሞ ናብኡ ኸይዳ ነዞም ክዳውንቲ ኣብ ዝረኣየትሉ ሰዓት ሰብኣይ ኣዲኣ ንዓኣ ዝኾኑ ብዙሓት ኣልባሳት ከም ዘቐመጠላ ትርዳእ። ዋላ ሓደ ቃሕ ዝበላ ግን ኣይነበረን። ብድሕሪኡ ናብ ዓርካ ብምድዋል ውዕሎኣ ትዝርዝረላ። ሰብኣይ ኣዲኣ ሃብታም ስለ ዝኾነ ብዙሓት ነገራት ከም ዝገዝአላ እውን ትነግራ። ኮይኑ ግና ብኸምዚ ዝኣመሰሉ ነገራት ትታለል ሰብ ስለ ዘይኮነት ምንም ከም ዘይመሰላ እውን ትዛረብ። እዛ ዓርካ ግና ነዚ ባህሪኣ እዚ ንኽትገድፎን ዕድለኛ ኮይና ነዚ ረኺባቶ ዘላ ሽሻይ ንኽትጥቀመሉን ትነግራ። በቲ ዝኒኤዋ ህይወት ከም ትቐንእ እናነገረታ ኸላ ኖዋ ይጠምያ እሞ ኸይዳ ነታ ፍሪጅ ትኸፍታ። መሊሳ ክትዓጽዎ ክትብል ግና ሓደ ብዕድመ ማንዛኣ ዝኸውን ኒክ ዝተባህለ መልክዐኛ ወዲ ትምልከት። ኒክ ሰብኣይ ኣዲኣ ካብ ካልእ ሰበይቲ ዝወለዶ ቆልዓ እዩ። ንሳ ምስኡ ተዘራሪባ ሓሪቓ ክትከይድ ክትብል ኣብ መንጎኦም ዝተፈጠረ ነገር ዝረኣየ ከልቢ ክነብሕ ይጅምር። ኒክ ድማ ሓደ ሰብ ተቖጢዑ ክኸይድ እቲ ከልቢ ደስ ከም ዘይብሎ ይነግራ። እናተጨቓጨቑ እንከለዉ ሃንደበት ወለዶም ናብቲ ቦታ ይመጹ። ብሓደ ብምዕላሎም ደስ ዝበሎም ከዓ ይመስሉ። ኖዋ ናብ ክፍላ ተመሊሳ ምስ ዓርካ ምውጋዕ ትቕጽል። ስቴፕ ሓዋ ከመይ ዝበለ ምዃኑ እንትትጥየቓ ድማ ክምስ ኢላ ምልኩዕ ምዃኑ ትነግራ። ሽዑ መዓልቲ ምሸት ኩሎም ንእንግዶት ድራር ይዳለዉ። ኖዋ እውን ተስማዕሚዓ ናብ መኪና ኣትያ እናኸደት ሃንደበት ኒክ ብኻልእ መኪና ሽጋራ እናሰሓበ እናኸደ ትርእዮ። የትክኽ እዩ ኢላ ገሚታ ስለ ዘይነበረት ድማ ትደናገጽ። ናብቲ ሬስቶራንት እናኣተዉ ሰብኣይ ኣዲኣ ዝደለየቶ ነገር ተሃልዩ ነቶም ተኣዘዝቲ ንኽትጥይቖም ይነግራ። ንሳ ግን ኣብ ማንም ሰብ ጽግዕተኛ ክትኮን ስለ ዘይትደሊ ነቲ ሓሳብ ትነጽጎ። ድራሮም እናበልዑ ከለዉ ሰብኣይ ኣዲኣ ኒክ ጥዑይ ቆልዓ ምዃኑ መስተ ይኹን ሽጋራ ዝበሃል ነገር ነኺኡ ከም ዘይፈልጥ ይዛረብ። ኮይኑ ግና ኖዋ ሽጋራ እናሰሓበ ሪኣቶ ስለ ዝነበረት ተሓቢኡ ከም ዝገብሮ ትርዳእ። ናይ ኒክ ኩነታት እንትትዕዘብ እዚ ቆልዓ ካብ ኣቦኡ ብዙሕ ነገር ከም ዝሓብእ ትፈልጥ። ኒክ መጺኡ እንተዕልላ ትናደድ እሞ ተሲኣ ክትከይድ ከም ዝኾነት ትዛረብ። ኒክ እውን ናብ ገዝኡ ክኸይድ ከም ዝኾነ ይነግሮ። ቤተሰባ ድማ ምኻዳ ዘይተረፈ ምስ ኒክ ንኽትከይድ ይነግርዋ። ኖዋ ግና ንኒክ ስለ ዘይፈተወቶ ምስኡ ይከድን ትብል። ኣዲኣ ድማ ዝገበረት ጌራ ምስኡ ንኽትከይድ ትደፋፍኣ። ኣብ መኪና ኣትዮም ክልቲኦም ጭቕጭቖም እናቐጸሉ ኒክ ብፍጥነት የብርራ ስለ ዝነበረ ቀስ ኣቢሉ ንኽዝውር ትነግሮ እሞ በዚ ተናዲዱ ማእኸል ጽርግያ ኣውሪዱ ብኻልእ መኪና ንኽትከይድ ይነግራ። ንሳ እውን ሓደ መኪና ደው ኣቢላ ኒክ ዝተባህለ ወዲ ኣብኡ ከም ዝደርበያ እንትትነግሮ ንሱ ድማ ንኒክ ከም ዝፈልጦን ሕጂ ኣበይ ከም ዘሎ ከም ዝፈልጥን ይዛረብ። ናብቲ ኒክ ዝኸደሉ ፓርቲ ድማ ሒዝዋ ይኸይድ። ኣብዚ ፓርቲ ምስ በጽሑ ናይቲ ፓርቲ ዋና ኣካል ኒክ ምዃኑ ትምልከት። ብዙሓት ኣዋልድ ከቢበንኦ እውን ነበራ። ኒክ ምስ ረኣያ ብኸመይ ናብዚ ክትመጽእ ከም ዝኸኣለት ይጥይቓ እሞ ገና ምንም ከይመለሰት ድማ ናብ ገዝኣ ክትከድ ከም ዘለዋ ይነግራ። ንሳ ግና ንገዝኣ ከም ዘይትኸይድ ነጊራ ገዲፋቶ ትኸይድ። መስተ ምስ ሰተየት ቀጥታ ውና ኣስሒታ መን ምዃና ናበይ ከም ዘላን ይጠፍኣ። ኒክ እውን ናብ መኪና ኣእትዩ ናብ ገዝኣ የብጽሓ። ንግሆ ምስ ተለዓለት ኣዲኣ እቲ ፊልም ከመይ ዝነበረ ትሓታ እሞ ንሳ ግና ምንም ፊልም ስለ ዘይረኣየት በዚ ሕቶ ትግረም። ዳሕራይ ኒክ ብስልካ ናብ ኣዲኣ ፊልም ይርኢ ኣለኹ ዝብል መልእኽቲ ከም ዝለኣኸ ትርዳእ። በዚ ድማ ኣዲኣ ብግዜ ከም ዝተመለሰት እያ ትፈልጥ። ሽዑ መዓልቲ ናብ ገምገም ባሕሪ ኸይዶም ኒክ ክዳውንቱ እንተወጻጽእ ኖዋ ተሓቢኣ ትርእዮ። መሓዛኣ መጺኣ ድማ ሓዋ ስለ ዝኾነ ካብ ሕጂ ከምዚ ዓይነት ኣረኣእያ ክትርእዮ ከም ዘይብላ ትዛረብ። ኒክ ሽዑ መዓልቲ ምሸት ናይ መኪና ውድድር እንትነብሮ ኖዋ እውን እዚ ንምምልካት ምስ ዓርካ ናብቲ ቦታ ትኸይድ። እቲ ውድድር ክጅመር ቀሪቡ ዋላ እንተነበረ ኒክ ግና ኖዋ ኣብኡ ምርካባ እንትርኢ ይሓርቕ። ምስ ካልእ ወዲ ምስ ረኣያ እሞ ፈጺሙ ትኹረቱ ናብቲ ውድድር ክገብር ኣይከኣለን። ይኹን ደኣ እምበር ናይ ግድን ኣብዚ ውድድር ክዕወት ከም ዘለዎ ይርዳእ እሞ ዝገበረ ገይሩ ትኹረቱ ሰብሲቡ ተዓዋታይ ይኸውን። ድሕሪ እዚ ውድድር ኩሉ ሰብ ኣብ ፌሽታ እናሃለወ ኖዋ ሓደ መልእኽቲ ይበጽሓ። ኣብቲ መልእኽቲ ድማ ኣፍቃሪኣ ምስ ካልእ ጓል እናተሰዓዓመ ትርኢ። በዚ ሓሪቓ ናቱ ዓጸፋ ንምምላስን ንዕኡ ንምንዳድን ንሓደ ዘይትፈልጦ ከይዳ ትስዕሞ። ኒክ ኣብዚ ሰዓት ይበጽሕ እሞ ኣብ ስልካ ዘሎ ፎቶ ተመልኪቱ ነዚ ትገብረሉ ዘላ ምኽንያት ይርድኦ። ንሳ ዝደለየቶ ምስ ወዲ እናተሰዓዓመት ፎቶ ክትሰኣል ስለ ዝኾነ ድማ እናሰዓማ ፎቶ ከም ዝሰኣል፣ ብድሕሪኡ ግና ናብ ገዛ ንኽትከይድ ቃል የእትዋ። ብድሕሪ እዚ ናብ ናይ ኒክ መኪና ምስ ኣተወት ንመወዳድርቲ ኒክ ትረኽቦ እሞ ንእሽተይ ምስ ኣዕለሉ ድማ ምስኡ ክትወዳደር ከም ዝደለየት ንርዳእ። ኒክ ነዚ ብዝረኣየሉ ሰዓት ፈሪሑ ጠጠው ንኸብላ ይኸይድ። ኮይኑ ግና ኖዋ ተወዳዲራ ነዚ ወዲ ትስዕሮ። ይኹን ደኣ እምበር ኖዋ ሕጊ ስለ ዝጠሓሰት ኒክ ክቕጻዕ ግድን ኮነ። መኪንኡን ገንዘቡን ከዓ ረከበ። ኖዋ ምስ ሮኒ እናተጨቓጨቐት ከላ ሮኒ ይጸርፋ እሞ ኒክ ሰሚዑ ሓሪቑ ይወቕዖ። ኖዋ በቲ ኩነታት ርዒዳ ዋላ እንተነበረት ኒክ ሒዝዋ ናብ ገዝኣ ይምልሳ። ኣብ ዝቕጽል መዓልቲ ኣዲኣ ትቕስቅሳ እሞ ሰብኣያ ሓደ ምድላው ከም ዝገበረ ትዛረብ። ኖዋ ኒክ ንዝሓለፉ መዓልትታት ስለ ዘይነበረ ኣብዚ እውን ኣይርከብን ኢላ ዋላ እንተሓሰበት ኣዲኣ ግን ከም ዝህሉ ርግጸኛ ኮይና ትነግራ። ኖዋ ናብቲ ምድላው ኣዝዩ ደስ ዝብል ክዳን ተኸዲና ትኸይድ። ኮይኑ ግና ኒክ ናብቲ ፓርቲ ዝመጽእ ኣይመስልን። እቲ ምድላው ምስ ኣብቅዐ ኒክ ናብ ገዛ እንትምለስ ኖዋ በይና ኣብ ሶፋ ተቐሚጣ ይርእያ። ብኣኣ ተማሪኹ ድማ ከይዱ ኣብ ጥቓኣ ኮፍ ይብል። እናዕለሉ ጸኒሖም ድሓር ግና ክሰዓዓሙ ጀመሩ። ኣብ ዝቕጽል መዓልቲ ኖዋ መኪናኣ እናሓጸበት ንምልከት። ኒክ ድማ ኣብ ርሑቕ ጠጠው ኢሉ ይርእያ እሞ ኖዋ ከም ዝርእያ ዘሎ ምስ ፈለጠት ናብ ነፍሳ ማይ ምፍሳስ ትጅምር። ኣብዚ ሰዓት ስቴፕ ሓዋ ንምምራኽ ድሌት ከም ዘለዋ ንዕዘብ። ኒክ እውን ፍሽኽ ኢሉ እናረኣያ እንከሎ ሃንደበት ዳን ዝተባህለ ኣፍቃሪኣ ይመጽእ። መጺኡ ክስዕማ እንትብል ግና ዝደለየት ኣይትመስልን። ምኽንያቱ ኣብ ልዕሊኣ ምስ ካልእ ስለ ዝኸደን ኣብ ሕጂ ድማ ኒክ እናፈተወቶ ስለ ዝመጸትን እዩ። ኖዋ ናብዚ ምሕምባስ ምስ ኣተወት ኒክ እውን ተኸቲልዋ ይኣቱ። ኣብዚ ግዜ እዚ ዳግማይ እንትሰዓዓሙ ንምልከት። ዳን እውን ነዚ እንትርኢ ኣዝዩ ይድንግጽ። ኤማ ንኒክ እንትጽውዖ ድማ ቶሎ ኢሉ ካብቲ ቦታ ይእለ። ምኽንያቱ ቤተሰቦም እንተፈሊጦም ሕማቕ ነገር እዩ ክፍጠር። ኖዋ ዳን ኣብዚ ክርከብ ምኽኣሉ ኣዝያ ሓሪቓ ብቕልጡፍ ካብዚ ክርሕቕ ከም ዘለዎ ትነግሮ። ዳን ግን ይቕሬታ ብምሕታት ናፊቕዋ ከም ዝጸንሐ ይነግራ። ዳን ንዓኣ ስለ ዝናፈቐ ዓርካ ድማ ንዓኣ ስለ ተስታውሶ ከም ዝሰዓማ ይነግራ። ኮይኑ ግና እዚ ምኽንያት ኣዕጋቢ ስለ ዘይነበረ ኖዋ ይቕሬትኡ ኣይተቐበለቶን። ናብ ኒክ እንትንምለስ ኣብ ደገ ኣብ ዝነበረሉ ሰዓት ሃንደበት ሮኒ ይመጽእ እሞ ብዛዕባ ኖዋ ሕማቕ ነገር እንትዛረብ ኒክ ብጣዕሚ ሓሪቑ ክበኣስ ይጅምር። ሽዑ መዓልቲ ምሸት እንትምለስ ገጹ ቁስሊ ብቑስሊ ኮይኑ እዩ ነይሩ። ኖዋ ደቂሳ ይርእያ እሞ ጽግዕ ኢሉ ይስዕማ። በዚ ዝተደናገጸት ኖዋ ወቒዓ ንይኡ ተብጽሖ። ገጹ ደም ብደም ከም ዝኾነ እንትትርኢ ግና እንታይ ከም ዝተፈጠረ ትጥይቖ። ኣብዚ ግዜ እዚ ዝገብርዎ ዝነበሩ ኩሉ ዳን ካብ ርሑቕ ይምልከት እሞ ኖዋ ናብ ዳን ብምኻድ ካብዚ ክኸድ ከም ዘለዎን ዝረኣዮ ነገር ንማንም ንኸይነግርን ትዛረቦ። ኣብ ዝቕጽል መዓልቲ ዳን ንኖዋ ደብዳቤ ገዲፍላ ይኸይድ። ኖዋ በዚ ዕረፍቲ ተሰሚዕዋ ሽዑ መዓልቲ ምስ ኒክ ናብ ሓደ ምድላው ተምርሕ። ኒክ እዞም መሓዙቱ ምስ ከዱ ምስ ኒክ ዝፍጽምዎ ዘለዉ ንምልከት። ዓርኪ ኒክ ነዚ ምስ ረኣየ ምስ ስቴፕ ሓፍቱ ከምዚ ዓይነት ተግባር ግቡእ ከም ዘይኮነ ይነግሮ። ኒክ ምስ ሓደ ወዲ ናይ ኢድ ብኢድ ግጥም ክገብር ይዳሎ። ኣብዚ ሰዓት ኖዋ ናብኡ ቀሪባ ነዚ ንኸይገብር ትነግሮ። ኮይኑ ግና ኒክ ሕጂ ንድሕሪት ንዘይምባል ኢሉ ክበኣስ ይጅምር። ኖዋ ነዚ ንኸይትርኢ ኢላ ወጺኣ እያ ነይራ። ድሕሪ ምዕዋቱ ናብኣ እንትመጽእ ኣብኡ ከም ዝሓረቐት ንርዳእ። ብድሕሪ እዚ ኒክ ምስ ካልእ ወዲ እናዕለለት ይርእያ እሞ ኢሉ እውን እዚ ወዲ ክስዕማ እንትጅምር ሓሪቑ መጺኡ ይወቕዖ። ኖዋ በዚ ተበሳጭያ መስመሩ ንኽሕሉን ኣሕዋት እምበር ፍቑራት ከም ዘይኮኑን ትነግሮ። ኒክ በዚ ሓሪቑ ካብዛ መዓልቲ ጀሚሮም ከም ዘይተዘራረቡ ድማ ንርኢ። ሓደ መዓልቲ ኣቦ ኒክ ንኒክ ረኺቡ ናይ ኖዋ ኣቦ ካብ ቤት ማእሰርቲ ይፍታሕ ስለ ዘሎ ኣብ ክልቲኤን ጸገም ከብጽሕ ስለ ዝኽእል ድማ ንኽጠንቀቖ ይነግሮ። ቅድሚ ሕጂ ንኖዋ ስለ ዝቐጥቀጣ ኣብ ኣካላታ ጠበሳ ከም ዝገደፈላ እውን ይነግሮ። ነዲኣን ንዓኣን ናይ ምቕታል ሓሳብ ከም ዝነበሮ እውን ይውስኸሉ። ኣብ መወዳእታ ኒክን ኖዋን ምዕላል ይጅምሩ። ኒክ ኣብ ዝሰኸረትሉ ሰዓት መጺኡ ይሕዛ። ኣብ መንጎኦም ዝተፈጠረ ርክብ ዋላ እንተሃለወ እዚ ግልጺ ናይ ምግባር ባህጊ ግን ኣብ ክልቲኦም የለን። ሓደ መዓልቲ ሙሉእ ለይቱ ብሓባር ምስ ሓደሩ ኣቦ ኒክ ሃንደበት ናብ ክፍላ እንትመጽእ ብሓደ ይረኽቦም። ነዚ ብዝረኣየሉ ሰዓት ድማ ኣዝዩ ይሓርቕ። ንኒክ እውን ካልኣይ መዓልቲ ከምዚ ንኸይገብር ይነግሮ። ኒክን ኖዋን ብመኪና እናኸዱ ወለዶም ድሕሪ ሕጂ ብሓባር ክጸንሑ ስለ ዘይፈቕድሎም ዘለቶም ሓንቲ ምሸት ዘይትርሳዕ ንምግባር ናብ ሓደ ገምገም ባሕሪ ብምኻድ ጾታዊ ርክብ ይፍጽሙ። ኣብኡ ኮፍ ኣብ ዝበልሉ ሰዓት ድማ ኒክ ካብዚ ርሒቖም ናብ ካልእ ቦታ ክኸዱ ከም ዘለዎም ይዛረብ። ኖዋ ግን በዚ ትስማዕማዕ ኣይትመስልን። ኣብ እግረ መንገዶም ኣብ ሓደ ናይ ጋዝ ማድያ ጠጠው ኢሎም ኒክ ኣቕሓ ንምግዛእ ኣብ ዝወጸሉ፣ ሮኒ መጺኡ ንኖዋ ካብቲ መኪና ኣውጺኡ ጨውዩ ሒዝዋ ይኸይድ። ኒክ እንትምለስ ንኖዋ ይስእና እሞ ናብ ገዛ ተመሊሱ ዝተፈጠረ ኩሉ ይነግሮም። ኮይኑ ግና ሮኒ ጨውዩ ከም ዝወሰዳ ኣይፈለጠን። ብድሕሪ እዚ ፖላዊስ ዘለዉ ናይ CCTV ካሜራ ከጻርዩ ይጅምሩ። ኒክ ኣብዚ ሰዓት እቲ ሒዝዋ ዝኸደ ሮኒ ምዃኑ ይርዳእ እሞ ነቦኡ ድማ እዚ ሰብ እዚ ናቱ ጸላኢ ከም ዝኾነን ብዛዕባ ኖዋ ተደጋጋሚ ሕማቕ ነገራት ይዛረብ ከም ዝነበረን ይነግሮ። ናብ ባእሲ ኣትዩ ኣብ ዝነበረሉ ግዜ እውን በዚ ሰብ ምኽንያት ከም ዝነበረ ወሲኹ ይዛረብ። ይኹን ደኣ እምበር ፈታሊ እዚ ኩሉ ነገር ትኽክለኛ ኣቦኣ ከም ዝኾነ ንምልከት። ብድሕሪኡ ኣቦኣ ናብ ኤማ ብምድዋል ኖዋ ምስኡ ከም ዘላ ይነግራ። ንኖዋ ብህይወት ዝደልይዋ እንተኾይኖም ብጣዕሚ ብዙሕ ገንዘብ ክኸፍሉ ከም ዘለዎም እውን ይዛረብ። ኣቦ ኒክ እውን ንምኽፋል ተስማዕሚዑ ኣቦ ኖዋ ኣድራሽኡ ብምንጋር ፖሊስ ሒዙ እንተመጺኡ ግን ከም ዝቐትላ ነጊሩ የፈራርሖ። ነቲ ገንዘብ ሒዞም ድማ ናብ ዝተባሃልዎ ቦታ ይመጹ። ኮይኑ ግና ብሕቡእ ፖላዊስ ይኽተልዎም ከም ዘለዉ ንርዳእ። ኤማ ነዚ ናይ ቀደም ሰብኣያ ከም ትፈልጦ ብምዝራብ ንሱ ዝደለዮ ገንዘብ ከም ዘይኮነን ንዕአን ምስቓይ ምዃኑን ትነግሮ። ናይ ኖዋ ኣቦ ኣብቲ ቦታ ካሜራን ማይክሮፎንን ኣቐሚጡ ስለ ዝነበረ ዝገብርዎን ዝዛረብዎን ኩሉ ክርእን ክሰምዕን ይኽእል እዩ ነይሩ። ኒክ ምስኡ ንዝነበረት ናይ ፖሊስ ኣባል ምስ ሮኒ ናይ መኪና ውድድር ኣካይዶም ስለ ዝነበሩ ናይታ መኪና ኣድራሻ ኣበይ ምዃኑ ክፈልጥ ከም ዝኽእል ይርዳእ እሞ ይነግራ። ድሕሪ እዚ ድማ እታ መኪና ናብ ዘለትሉ ቦታ የምርሑ። ኣቦ ኖዋ ኣብ መወዳእታ ፖላዊስ ምስኦም ከም ዘለዉ ስለ ዝተረድኦ ንኖዋ ሒዙ ብመኪንኡ የምልጥ። ኮይኑ ግና ኖዋ እያ ትዝውራ ነይራ። ኣብዚ ግዜ እዚ መኪና ጎበዝ ዘዋሪት ንኽትኮን ዘምሃራ ኣቦኣ ከም ዝነበረ ንርዳእ። ኖዋ ምስ ኒክ ፊት ንፊት ምስ ተጋጠመት ንኸይትዝውር ሰጋእ እንትትብል ኣቦኣ ሽጉጥ ዓሚሩ ብደንቢ ንኽትሽፍር ይነግራ እሞ ኒክ እውን እናዘወረ ጥቓ ንጥቓ እንትበጽሑ ነታ መኪና ንኽትዝውራ ይነግራ። ኣብዚ ሰዓት ሓቢራቶ ዝጸንሐት ናይ ፖሊስ ኣባል ኣብ ኣቦ ኖዋ ትትኩስ እሞ ይመውት። ኖዋ ካብዚ ወጺኣ ናብ ኒክ ብምኻድ ተሓቋቒፎም ይበኽዩ። ሽዑ መዓልቲ ምሸት ኒክ ኣብ ክፍሉ ደቂሱ ጸኒሑ፣ ዳሕራይ ግን ናብ ናይ ኖዋ ክፍሊ ብምኻድ ብሓደ ግዜኦም እንተሕልፉ ንምልከት። ኣብዚ ሰዓት ኣብ ደገ ዝነበሩ ኤማን ሰብኣያን ርክቦም ልክዕ ስለ ዘይኮነ እዚ ርክብ እዚ ብዚ ከብቅዕ ከም ዘለዎ ይዘራረቡ። ፊልምና እውን ኣብዚ ይጠናቐቕ።